ፍጻሜታት እዩ። ኣብ ናይ ሰንበት ፍጻሜታት ኤርትራ ናብ ሰሜናዊ ክፋል ኢትዮጵያ ክባጻሕ ንዝድለ ረድኤት ከተመሓላልፍ ወደባታ ኣይዓጽወትን ክብል ኤምባሲ ኤርትራ ብሕቡራት መንግስታት ኣሜሪካ ገሊጹ። እቲ ኤምባሲ ብኣባል ኮንግረስ ኣሜሪካ ብራድ ሸርማን ዝተዋሃበ ርእይቶም ምላሽ ንምሃብ ኣብ ዘርግሖ መግለጺ ኤርትራ ረድኤት ናብ ትግራይ ንኸይሓልፍ ከልኪላ ዝብል ክሲ ብምንጻግ ኤርትራ ወደባታ ክትፈቅድ ክትከልእ ዛጊት ወግዓዊ ሕቶ ይቀርበላን ኢሉ። ኤምባሲ ኣሜሪካ በስመራ ብወገኑ ኣብ ማሕበራዊ መራኸቢታት ኣብ ዘርግሖ መግለጺ ኤርትራ ሰብኣዊ ረድኤት ናብ ትግራይ ከይሓልፍ ከልኪላ ጥራይ ዘይኮነ ሰራዊታ ኣብ ልዕሊ ሰላማዊ ህዝቢ ዘውረዶ ግፍዒ ኮሚሽን ሰብኣዊ መሰላት ኢትዮጵያ መዝጊብዎ ኣሎ ኢሉ። እቲ ኤምባሲ መግለጺኡ ኣሜሪካ ኤርትራ ሰራዊታ ካብ ሰሜናዊ ክፋል ኢትዮጵያ ክትስሕብ ተደጋጋሚ ፀውዒት ከም ዘቕረበት ድሕሪ ምዝኽኻር እቲ ኩናት ከም ዝዓርግ ምግባራ ንመላእቲ ዞባ ናብ ሓደገኛ ኣንፈት ትመርሖላ ኢሉ። ኣባል ኮንግረስ ኣሜሪካ ብራድ ሸርማን ናቐድማ ኣቢሉ ኤርትራ ናብ ትግራይ ሰብኣዊ ረድኤት ከይሓልፍ እንተኸልኪላ ኣሜሪካ ኸኣ ንግዳዊ ምንቅስቓሳት መራኽቢ ኤርትራ ደው ክተብሎ ዝብል ወተሃደራዊ ምትእትታው ዝእንፍት ርእይቶ መሃዊ ይዝከር። ውድብ ሕቡራት ሃገራት ብዓብደላ ሓምዶክን ኣልቡርሃንን ዝቐረበ እማመ ማሕበር ሰብ ሞያ ሱዳን ክቕበሎ ንዘቕረቦ ጻውዒት እቲ ማሕበር ነጺግዎ። ኣንቶኒዮ ጉተረዝ ኣብ ዝሃቦ መግለጺ ማሕበር ሰብ ሞያ ሱዳን ነቲ እማመ እንተዘይተቐቢልዎ ሳዕቤኑ ከቢድ ክኸውን እዩ ክብል ይፍሊጡ። ማሕበር ሰብ ሞያ ነዚ መግለጺ ዋና ጸሓፊ ውድብ ሕቡራት ሃገራት ኣመልኪቱ ብዝሃቦ ምላሽ ተመሳሳሊ ናይ መፈራርሒ ቃላት ካብቲ ዕልዋ ዘካየደ ወተሃደራዊ ጉጅለ ከም ዝተቐበለ ብምዝኽኻር እቲ እማመ ንመሰረታዊ ጠለብ ሰልፈኛታት ዘይምልስ እዩ ብምባል ነጺግዎ። ሓያሎ ፖለቲከኛታትን መራሕቲ ውድባትን ሱዳን ውድብ ሕቡራት ሃገራትን ሕብረት ኣፍሪቃን ወተሃደራዊ ዕልዋ ንዘካየደ ወተሃደራዊ ጉጅለ ምድጋፎም መስደመም ክብሉ ይገልጽዎ ኣለዉ። ህዝቢ ሱዳን ባዕሉ ዘመሓድሮ ዴሞክራሲያዊ ስርዓት ንምትካል እዩ መስዋዕቲ ዝኸፍል ዘሎ እምበር ዝተኣዘዞ ክፍጽም ኢሉ ኣይኮነን ዝብል እምነት ከም ዘለዎ ዝገለጸ ማሕበር ሰብ ሞያ ውድብ ሕቡራት ሃገራት ዕልዋ መንግስትን ዘካየደ ጉጅለ ወግዓውነት ክህቦም ምፍታኑ ብሓላፍነት ዝሕትቶ ኢሉ። ብድሕሪ ዚ መግለጺ ኣፈኛ ውድብ ሕቡራት ሃገራት ኣብ ዝሃቦ መግለጺ እቲ እማመ ብዙሕ ዝመሓየሽ ነጥብታት ኣለዎ እንተኾነ ግና ስምምዕ ኣልቡርሃንን ሓምዶክን ቀዳማይ ደረጃ ኢልና ኢና ንኣምን ኢሉ። ኣብ ዳርፉር ዝተፈጸመ ጃምላዊ ህልቂት ቅድምን ድሕርን ህዝባዊ ናዕቢ ኣብ ልዕሊ ሰላማውያን ሰባት ዝወረደ መቕዘፍትን ካልእ ምግሃዝ ሰብኣዊ መሰላትን ብዝተኣሳሰር ኣዘዝቲ ሰራዊትን ሰበስልጣናትን ናብ ፍርዲ ክቐርቡ ዝቐርብ ጠለብ ገለ ካብቲ ዘይምርድዳእ ፈጢሩ ዘሎ ዓበይቲ ጉዳያት እዩ። ቻይና ኣብ ኢትዮጵያ ዝግበር ምትእትታው ወጻኢ ሃገራት ብትርያ ትቃወም ክብል ኣምባሳደር ተሃገር ገሊጹ። ኣምባሳደር ቻይና ኣብ ኢትዮጵያ ዣዎ ሺዋን ኣብ ዝሃቦ መግለጺ ሃገራት ምዕራብ ብስም ሰብኣዊ መሰላትን ዴሞክራስን ኣብ ኢትዮጵያ ዝገብርኦ ምትእትታው ኣይንድግፍን ብምባል ቻይና ኣብ ጎኒ ፈደራላዊ መንግስቲ ደው ኢላላ ክብል መርገጺ ሃገሩ ገሊጹ። ሚኒስተር ጉዳያት ወጻኢ ቻይና ዋንግ ዪ ኣብ ኢትዮጵያ ወግዓዊ ናይ ስራሕ ምብጻሕ ብምክያዱ ዝተዋሃበቲ መግለጺ ቻይናን ኢትዮጵያን ኣብ ፖሊሲ ጉዳያት ወጻኢ ተመሳሳሊ መርገጺ ከም ዘለዎን ገሊጹ። እቲ ሚኒስተር ጉዳያት ወጻኢ መግለጺኡ ኢትዮጵያ ጋጢምዋ ዘሎ ውሽጣዊ ቅልውላው ብውሽጣዊ ዓቕማ ክትፈትሕ ዝረኣየቶ ጻዕሪ ብሓደ ወገን ንምትእትታው ምዕራባውያን ሃገራት ተቃውሞ ምርኣያ ኸኣ በተኻልእ ንቻይና ከም መሻርክቲ ክትሪኣ ገይርዋ ኢሉ። ቻይና ኣብ ጎድኒ ፈደራላዊ መንግስቲ ኢትዮጵያ ደው ክትብል ዝቐሰባ ኣብታ ሃገር ኣውፊራቶ ዘላ ርእሰ ማል ንምሕላውያ ክብሉ ንዝምድና ክልቲአን ሃገራት ዝገልጹ ዲፕሎማስኛታት ቻይናን ሩስያን ኣንጻር ሃገራት ምዕራብ ደው ናይ ምባል ዝጸንሐ መቐጸልታ ዝሑል ኩናት እውን ካልእ ምኽንያት እዩ ክብሉ ትንታነኦም ይህቡ ኣለዉ። ቻይና ናይ 3 ዓመታት መደባት ልምዓት ንምትግባር ምስ ሃገራት ኣፍሪቃ ብሽርክነት እትሰርሖም ልዕሊ 80 ፕሮጀክትታት ሓንፂፃ ከም ዘላ ትገልጽ። እቲ ወፍሪ ልዕሊ $10 ቢልዮን ወጻኢ ዝተገብረሉ ኮይኑ ኣብ ሕክምናን መድሃኒትን ሕርሻዊ ንጥፈታት ምምዕባል ንግዳዊ ዝምድናታትን ምምዕባል ሞያዊ ዓቕሚ ሰብን ዝኣመሰሉ ንጥፈታት ይርከቦ። ምስ ሬድዮ ኤረናይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሶኒ ፍጻሜታት
ላዕለዋይ ቤት ምክሪ ቤጃ ናዚሬስ ኣብ ስምዕ ሰላም ምብራቕ ሱዳን ዝቐርቦ ጠለባት ኣብ ክልተ ቅነ ካብ መንግስቲ መልሲ እንተዘይረኺቡ ንወደብ ፖርቱ ሱዳንን ናብቲ ወደብ ዘእቱ ኣውራ መንገድታትን ንምዕፃው ኣድማ ክፅውዕ ምዃኑ ኣጠንቂቑ። እቲ ቤት ምክሪ ነቲ ኣብ ጁባ ዝተኸተመ ስምምዕ ሰላም ንምብራቕ ሱዳን ኣይውክልን እዩ ብምባል ክስረዝ ብምጥላብ ካብ 17 መስከረም ክሳብ 30 ሕዳር ንወደብ ፖርቱ ሱዳን ዝዓፀወ ኣድማ ምክያዱ ኣይርስዓን። ጀነራል አልቡርሃን ነቲ በቀዳማይ ሚኒስተር ዓብደላ ሐምዶቕ ዝምራሕ ንሲቪል ዝወከለ ናይ ልፍንቲ መንግስቲ ምሰደስከሎ ላዕለዋይ ቤት ምክሪ ቤጃ ነቲ ዘካይዶ ዝነበረ ወደብ ናይ ምዕፃው ኣድማ ደው ከም ዘበሎ ይዝከር። እንተኾነ ጀነራል አልቡርሃን አንጻሩ ብዝተኻየደ ህዝባዊ ተኣሙን ኣህጉራዊ ፀቕጥታትን ተደሪኹ ንቀዳማይ ሚኒስተር ዓብደላ ሐምዶቕ ናብ ስልጣኑ ምስ መለሶ ላዕለዋይ ቤት ምክሪ ቤጃ እንደገና ጠለባቶም ብምሕዳስ መንግስቲ ምላሽ ክህቦም ፀዊዖም ኣለዎ። ንጉዳይ ምብራቕ ሱዳን ክከታተል ዝተመዘዘ ብጀነራል ሐምዳን ደጓሎ ዝምራሕ ኣካል መንግስቲ ሱዳን ተወሳኺ ክልተ ቅነ ክወሃቦም ብዝቐረቦ ጠለብ መሰረት ወደብ ናይ ምዕፃው ኣድማ ዝነበሮም መደብ ከም ዘናውሑ ዝጠቐሰ እቲ ቤት ምክሪ ኣብዚ ዝተጠቕሰ እዋን መልሲ እንተዘይረኺቦም ካብ 19 ታሕሳስ ንድሓር ወደብ ፖርት ሱዳንን ካብን ናብን ወደብ ዘረኸብ ኣውራ መንገድታትን ክዓፅው ምዃኖም ኣረጋጊፆም። እቲ ቤት ምክሪ ኣብ ምብራቕ ሱዳን ንዝርከባ 17 ቀቢላታት ብምእካብ ብዛዕባ እቲ ጉዳይ ስሙር መርገፂ ክሕዛ ከም ዝተረዳድኣ ይገልጽ እኳ እንተሎ ኣብ ስምዕ ጁባ ዝተወከለ ኪዳን ሓይልታት ምብራቕ ሱዳን ግና ምትእኻብ ናይቲ ወደብ ክዓፅው ምዃኑ ዘጠንቅቕ ዘሎ ላዕለዋይ ቤት ምክሪ ቤጃ ፖለቲካዊ ዘይኮነ ቀቢላዊ ክብል ንኣልጀዚራ ኣብ ዝሃቦ ቃል ገሊጹ። ዞባ ምብራቕ ሱዳን ካብ ምዕባለ ተነፂሉን ብመንግስቲ ሱዳን ተገሊሉን ኢሉ ዝኣምን ላዕለዋይ ቤት ምክሪ ቤጃ ኣቐዲሙ ብዘካየዶ ንወርሕን ክልተ ቅነን ዝቐፀለ ኣድማ ብዘይካቲ ኣብ ንግድን ቁጠባን ዝፈጠሮ ከቢድ ፀቕጢ ንወደብ ፖርት ሱዳን 10 ሚልዮናት ክሳራ ከም ዘስዓበሉ እዩ ተገሊጹ። ሕቡራት ኢማራት ዓረብ 19 ቢልዮን ዶላር ዝዋግኡ ዝተፈላለየ ኣፅዋር ካብ ፈረንሳ ንምሽማት ስምዕ ከቲማ። እቲ ኣብ ሞንጎ ራስ ዓራት አቡዳብን ላዕለዋይ ወተሃደራዊ ኣዛዚ ኢማራትን ሼክ መሐመድ ቢን ዛይድ አልናህያን ፕሬዚደንት ፈረንሳ ኢማኑኤል ማክሮንን ዝተኸተመ ስምምዕ መሸጣ ራፋል ዝዓይነተን 80 ናይ ውግእ ነፈርቲ ሄሊኮፕተራትን ድሮናትን ዘጠቓለለ ምዃኑ ተሓቢሩ። ኤሊዘ ቤት ጽሕፈት ፕሬዚደንት ፈረንሳ ኣብ ዘውፅኦ መግለፂ እቲ ስምምዕ ጎኒ ጎንቲ ኣብ ዱባይ ዝተኻየደ ኤክስፖ 2020 ከም ዝተኸተመ ብምጥቃስ ኣብ ታሪክ መሸጣ ኣፅዋር ፈረንሳ ኣብ ሓደ እዋን ንመሸጣ ዝተኣትወ ውዕል እቲ ዝበዝሐ ምዃኑ ኣስሚሩሎ። እቲ ውዕል ንትካላት መፍረ ነፈርቲ ውግእ ፈረንሳ ዓብይ ብስራት እዩ ክብል ፕሬዚደንት ማክሮን ገሊፅዎ። ፈረንሳ ነቲ ኣብ ሓያሎ ሃገራት ብምትእታው ህልቂት ሰላማውያን ሰባት እትፍጽም ዘላን ዲሞክራሲያዊ ስርዓት ዘይተኸተልን ኢማራት ክንዲ ዝበዝሕ ዘለዎ ኣፅዋር ክትሸጠላ ምስምዓ ምስ ዓመፅ ምውጋን ይኽብሉ ዝተፈላለዩ ፖለቲከኛታት ተሃገር ብወገኖም ይቃወሙ። ፈረንሳ ካብ ዝሓለፍ ዓመታት ሒዛ ምስ ግብፅን ህንድን ውን መራኸብ ኩናት ነፈርቲ ውግእን ካልኦት ወተሃደራዊ ንዋትን ንምሻጥ ናይ ቢልዮናት ውዕላት ከቲማ ከም ዘላ ይፍለጥ። ምስ ኢትዮጵያ ውን ኣብ ሙቃም ሓይሊ ባሕርን ምሕዳስ ሓይሊ ኣየርን ዘተኮረ ወተሃደራዊ ስምምዕ ከቲማ እኳ እንተነበረት ኩናት ትግራይ ድሕሪ ምውልዑ ነቲ ውዕል ከም ዘደስከለቶ ሚኒስትር ጉዳያት ወፃኢ ፈረንሳ ብወግዒ ኣፍሊጡ። ኣሜሪካን ሩስያን ብመሸጥ ኣፅዋር ኣብ ቀዳማይን ካልኣይን ደረጃ ክስርዓን ከለዋ ፈረንሳ ድማ ነዘን ክልተ ዓበይቲ ሃገራት ተኸቲላ ኣብ ሳልሳይ ደረጃ ትስራዕ። እዚ ከምዚ ኢሉ እንከሎ ምስ ሕቡራት ኢማራት ዓረብ ናይ 19 ቢልዮን ዶላር መሸጥ ኣፅዋር ስምምዕ ዝኸተመ ፕሬዚደንት ፈረንሳ ኢማኑኤል ማክሮን ኣብዚ ሳለስተ ዚ ናብ ስዑድ ዓረብ ብምምራሕ ኣብ ብዙሕ መዳያት ዘተኮረ ውዕላትን መዘከርታን ምኽታሙ ቤት ጽሕፈቱ ኣብ ዘውፅኦ መግለፂ ኣረጋጊጹ። ሃገራት ምዕራብ ኣብ ኡጋንዳ ካፒታልን ከፍስሳ ባህጊ ስለ ዘይብለን ወፍርታት ቻይና እናዓበየ ይመጽእ ከም ዘሎ ፕሬዚደንት ዮዌሪ ሙሴቪኒ ገሊጹ። እቲ ፕሬዚደንት ምስ ሮይተርስ ኣብ ዝገበሮ ቃለ መጠይቕ ኡጋንዳ ምስ ዝተፈላለየ ኩባንያታት ቻይና ኣብ ኢንዱስትሪ ሕርሻን ዕድናን ዘተኮረ ሓያሎ ውዕላት ንምኽታም መደብ ከም ዘለዋ ኣረጋጊጹ። ሃገራት ምዕራብ ብሃብቲ ዘቕቢበን ናባና ዘጠምሽ ሸውሃት የብለንን ዝበለ ሙሴቪኒ ብኣንጻሩ ቻይናውያን ብዙሕ ዕድላት ንምርካብ ማዓፁና ይኹሕኩሑ ኣለዉ ክብል ኣገንዚቡ። ካብ 1986 ኣትሒዙ ን35 ዓመታት ኣብ ስልጣን ዝርከብ ፕሬዚደንት ሙሴቪኒ ኡጋንዳ ዕዳኣ ምኽፋል ስለ ዘይከኣለት ንሃገራዊ ማዕርፎ ነፈርቲ እንተበ ንቻይና ኣረኪቡ እናተባህለ ክጋዋሕ ንዝቐነየ ሓበሬታ ነፂጉ። ኡጋንዳ ቻይና ትእውድ ዕዳ ክትከፍል እያ፣ ፀገም የለን። ማዕርፎ ነፈርቲ ብትሕጃ ከነረክብ ዝተሰማምዕናዮ ውዕል ግን የለን ክብል ደምዲሙ። ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሶሉስ ፍጻሜታት ወራሲ ዓራትን ላዕለዋይ ወተሃደራዊ ኣዛዝን ስዑድ ዓረብ መሐመድ ቢን ሰልማን ናብ 5 ሃገራት ወሽመጥ ዓረብ ዑደት የካይዳሎ።
عدته بحموشة تحساس بعمان جمرة محمد بن سلمان ናብ ሕቡራት ኢማራት ዓረብ ባሕረይን ቀጠርን ኩዌይትን ክበጽሕ ምዃኑ ማዕከናት ዜናታት ሃገር ኣረጋጊጸን ካብ 2017 ኣትሒዙ ንቀጠር ኣብ ከበባ ዘእተወ ምክፍፋል ሃገራት ወሽመጥ ዓረብ ኣብ መጀመርያ ናይ ዝዓመት ምስ ኣብቅዐ ወራሲ ዓራት ስዑድ ዓረብ ናብ ቀጠር ክበጽሕ እዚ ንፈለማ እዋን ክኸውን እዩ ዕላማ ዑደት ወራሲ ዓራት ኣብ መንጎ ሽዱሽተ ሃገራት ወሽመጥ ናይ ጸጥታ ወተሃደራዊ ዲፕሎማሲ ፖሊሲ ንግድን ወፍርን ኣብ ዝህሉ ምትሕጋዝ ንምዕባይ ዝዓለመ ምዃኑ ተመልኪቱ ብፍላይ ኣብ ጉዳይቲ ኢራን ተፍርዮ ዘላ ኒውክሌር ተቋሪጹ ዝነበረ ዝርብ ዳግም ምስ ምጅማሩ ዑደት መሐመድ ቢን ሳልማን ሃገራት ወሽመጥ ኣብ ዛዕባ እዚ ዘህልወን ሓበራዊ መርገጺ ከነጽር ተኽእሎ ከም ዘሎ ተንተንቲ የረዱ ሓላፊት ጸጥታ ናብ ቴህራን ሊኢኻ ዘላ ሕቡራት ኢማራት ዓረብ ምስታ ኣብ ተነጽሎን እገዳን ሃገራት ምዕራብ እትርከብ ኢራን ዝምድናኣ ንምሕያሽ ተበግሶ ወሲዳ ከም ዘላ ክጥቀስ ጸኒሑ ኣብ መንጎ ሃገራት ወሽመጥ ዓረብን ኢራንን እናገፍሐ ክኸይድ ጸንሐ ምፍጣጥ ነቲ ኣብ የመን ካብ 2015 ኣትሒዙ ዝተወልዐን ናይ ውክልናዩ ዝበሃለን ኩናት ፖለቲካዊ መፍትሒ ክናደየሉ ኣፍ ደገ ክኸፍት ከም ዝኽእል ይግለጽ ስዑድ ዓረብን ሕቡራት ኢማራትን ኣብ የመን ዝኸፈተው ኩናት ንዝበዝሐ ክፋልቲ ሃገር ተቆጻጺሩ ዝርከብን ብኢራን ይድገፍ እዩ ንዝብሎን ሕቲ ኣብቲ ዞባ ናይ ጸጥታ ስጋት ከይፈጥር ብዝብል ጉልባብ ምዃኑ ይትንተን ኣብ ሱዳን ኣብ 2023 ክካየድ ተመዲቡ ኣብ ዘሎ ሃገራዊ ምርጫ ኣባላት ሰራዊት ሃገር ንውድድር ከም ዘይቀርቡ ጀነራል ዓብደልፈታሕ አልቡርሃን ገሊጹ እቲ ጀነራል ምስ ሮይተርስ ኣብ ዘካየዶ ቃለ መጠይቕ ኣብቲ ብ21 ሕዳር ምስ ቀዳማይ ሚኒስተር ዓብደላ ሐምዶክ ዝተበጽሐ ስምምዕ ነዚ ነጥብ እዚ ከም ዘነጸር ኣረድዩ ነቲ ንበርጌሳውያን ማሕበራት ዝወከለ መሰጋገሪ መንግስቲ ሱዳን ኣብ 20 ጥቅምቲ ብምእላይ ቀዳማይ ሚኒስተር ዓብደላ ሐምዶክ ንዝርከቦም ኣባላቱ ዝኣሰረ ጀነራል አልቡርሃን ንኣስታት 3 ሰሙን ብዝቐጸለ ህዝባዊ ናዕብን ኣህጉራዊ ጸቕጥን ነቲ ቀዳማይ ሚኒስተር ናብ ቦቱ ክመልሶ ተቐሲቡ እንተኾነ ኣብቲ ብ21 ሕዳር ኣብ መንጎ ክልቲኦም ወገናት ዝተበጽሐ ስምምዕ ቀዳማይ ሚኒስተር ዓብደላ ሐምዶክ ኣብ 2023 ሃገራዊ ምርጫ ክሳብ ዝካየድ ኣብ ምሕደራ ጥራይ ዘተኮረ ካቢነ ሚኒስተራት ዘለዎ መንግስቲ ከቆሚኡ ተፈቒዱሉ እዚ ማለት ድማ ክሳብ እቲ ምርጫ ዝካየድ እቲ ብቀዳማይ ሚኒስተር ዓብደላ ሐምዶክ ዝምራሕ መሰጋገር መንግስቲ ናይ ፈጻሚ ኣካል ስልጣን ኣይክህልዎን እዩ ቀዳማይ ሚኒስተር ፈረንሳ ጆን ካስቴክስ ናብ ጅቡቲ ክበጽሕ ምዃኑ መርበብ ሓበሬታ ኣፍሪካን ኢንተሊጀንስ ገሊጹ እቲ ቀዳማይ ሚኒስተር ናብታ ኣብ ቀርኒ ኣፍሪካ ትርከብ ሃገር ዝበጽሐሉ ዕለት እኳ እንተዘይተነጸረ ልደት ፈረንጂ ኣብ ጅቡቲ ዓስኪሮም ዝርከቡ ሰራዊት ሃገሩ ክጽምብል ተኽእሎ ምህላው እቲ ምንጪ ጠቒሱ ጆን ካስቴክስ ኣብ ጅቡቲ ኣብ ጸንሐሉ እዋን ብዘይካቲ ምስ ሰራዊት ሃገሩ ብምርኻብ ዝመያየጠሉ መድረኽ ምስ ሰበስልጣን ጅቡቲ እውን ኣብ ዝተፈላለየ ናይ ምትሕጋዝ መድረኻትን ህልው ኩነታት ዞባን ክዘራረብ ተጽቢት ኣሎ ኣብ ጅቡቲ ኣብዚ እዋን እዚ ልዕሊ 1500 ወተሃደራት ሓይልታት ኣየርን ባሕርን ዘጠቓለለ ሰራዊት ፈረንሳ ዓስኪሩ ይርከብ ኣብዛ ግዛኣት ፈረንሳ ዝነበረት ንእሽቶ ሃገር ኣሜሪካ ጃፓንን ቻይናን እውን ሰራዊተን ኣዓስኪረን ኣለዋ ኢትዮጵያ ብኩናት ኣብ ትሕመሰሉ ዘላ እዋን ሓያሎ ሃገራት ድሕነት ኣብ ኢትዮጵያ ናይ ዝርከቡ ዜጋታተን ንምሓስ ንጅቡቲ ከም ቀንዲ መናሃርያ ይጥምታ ምህላወን ይግለጽ ሬድዮ ኤረና ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ረቡዕ ፍጻሜታት ኣሜሪካ ካናዳ ብሪጣንያ ኣውስትራልያ ዴንማርክን ኔዘርላንድስን መንግስቲ ኢትዮጵያ ዝፍጽሞ ዘሎ ብሄር ዝፈለየ ጃምላዊ ማእሰርቲ ከም ዘተሓሳሰበን ገሊጸን እዘን ሃገራት ብሓባራዊ ዘውፅኦ መግለጺ መንግስቲ ኢትዮጵያ ብብሄር እናፈለየ ኣዝዩ ብዙሕ ህዝቢ ብዘይ ፍርድን ክስን ቀይዱ ከም ዘሎ ወቂሰን እቲ መንግስቲ ኣብ 2 ሕዳር ናይ ህፁፅ እዋን ካብ ዝእውጅ እንድሓር ምስ ህወሓት ምትእስሳር ኣለዎም ብዝብል ክሲ ብፍላይ ንተወላዶ ትግራይ ኢላማ ዝገበረ ጃምላዊ ማእሰርቲ ይካየድ ምህላው ይፍለጥ እዞም ካብ ኣዲስ ኣበባን ካልኦት ከተማታትን ብፖሊስን ሓይልታት ጸጥታን መንግስቲ ኢትዮጵያ ተገይፎም ዝተወስዱ ተወላዶ ትግራይ ኣብ ዝተፈላለየ ከባቢታት ሃገር ኣብ ዝርከብ መዳጎነ ማዓስከራት ተኣሲሮም ከም ዘለዉ እዩ ዝግለጽ መንግስቲ ኢትዮጵያ ነዞም ኣብ ከተማታት ገፊፉ ዝኣሰሮም ተወላዶ ትግራይ ምሩኻት ኩናት እናበለ ኣብ ማዕከን ዜናታት የቕርቦም ከም ዘለውን ይውቀስ እዚ ከምዚሉን ከሎ ኣብ ትሕቲ ሓይልታት ትግራይ ዝጸንሐ ከተማታት ደሴን ኮምቦልቻን ዝርከብ ሰፊሕ ከባቢታት ሸዋ ክልላት ኣምሓራን ዓፈርን ዝተቆጻጸረ መንግስቲ ኢትዮጵያ መጥቃዕታት ቅጽል ምዃኑ ኣፍሊጦ እቲ መንግስቲ ናይ መወዳእታ ዕላማ መጥቃዕቱ ኣበይ ከም ዝዛዘም እኳ እንተዘይነጸረ ናይ ምልቃም ስርሒት ጥራይ ከም ዝተረፈዩ ዝጉስግዝ
ንዝበስሐ እቲ ኣብ ትሕቲ ቁፅፅሮም ዝነበረ ከባቢታት ንስልታዊ ዒላማ ከም ዝሓደግዎ ዝሕብሩ ሓይልታት ትግራይ ብወገኖም ኣብ ሓፂር እዋን ካብቲ ቅድሚ ሕጂ ዘመዝገብዎ ታሪኻዊ ዓውታት ንላዕሊ ከመዝግቡ ምዃኖም ይእንፍቶ። ንምብራቕ ሱዳን ብምውካል ኣብ ጁባብ ዝተኻየደ ስምዕ ሰላም ዝኸተሙ መራሕቲ ቀቢላታትን ምንቅስቓሳትን ምብራቕ ሱዳን ብዝቐልጠፈ ክትግበር ፀዊዖም። እቶም ብምትእኻብ ምብራቕ ሱዳን ዝፍለጡ ጉጅለታት እቲ ኣብ ጁባ ዝኸተምዎ ስምዕ እንደገና ናብ ዘተ ከም ዘይወርድን ብዝቐልጠፈ ክትግበርን መራሕቱ ካልድ ሻውሽን ዑስማን ስዒድን ከም ዝጠለቡ ራድዮ ዳባንጋ ሓቢራ። ምዕሩይ ዜግነት ካብ ቀንዲ ጠለባቶም ዝኾነ እቶም ናይ ምብራቕ ሱዳን ምትእኻብ ምድንጓይ ትስምዕ ናብ ጎነፅን ብረታዊ ቃልስን ከምርሕ ከም ዝኽእል ኣጠንቂቖም። ምትእኻብ ምብራቕ ሱዳን ነዚ ፃውዒት ዘቕርቡ ዘለው ነቲ ስምዕ ዘይከተመን ክስረዝ እውን ዝጠልብን ላዕለዋይ ቤት ምክሪ ቤጃ ናዚሬስ ደጊሙ እውን ወደ ፖርት ሱዳንን ካብን ናብን ዘእቱ መንገድታትን ክዓፁ ከም ዝኽእል ኣብ ዘጠንቅቐሉ ዘሎ እዋን እዩ። ምብራቕ ሱዳን ብመንግስቲ ተነፂሉ ዝብል መረረ ዘለዎም ዝተፈላለዩ ቀቢላታትን ምንቅስቓሳትን እንትዞባ ኣብ ልዕሊ መንግስቲ ሱዳን ፖለቲካዊ ፀቕጢ ንምፍጣር ንወደ ፖርት ሱዳን ከም ቀንዲ ማሕንቆዮም ዝጥቀምሎ። ቀዳማይ ሚኒስተር ሶማል ሑሰን ረብለ ኣብቲ ሃገር አንጸላሊኑ ዘሎ ሓደገኛ ደርቂ ንምምካት $1 ሚልዮን ከም ዝወፈየ ተገሊጹ። መንግስቲ ሶማል 1 ሚልዮን ቤት ምክሪ ንግዲ ሃገር ድማ $2 ሚልዮን ንተመሳሳሊ ዕላማ ከም ዝወፈዩ ኣፈኛ መንግስቲ ሶማል መሐመድ ኢብራሂም ሙዓሊሙ ንማዕከና ዜና አረጋጊጾ። ፕሬዚደንት ሶማል መሐመድ ፋርማጆን ናይ ወርሒ ሕዳር ደሞዙ ደርቂ ንምምካት ከም ዝወፈየ ተሓቢሩ። ይኹን እምበር መጠን ናይቲ ናይ ሓደ ወርሒ ደሞዙ ኣይተጠቕሰን። ሶማል አንጸላሊዋ ብዘሎ ሓደጋ ደርቂ ናይ ህጹጽ እዋን ኣዊጃ ትርከብ። ነዚ ዝሓለፈ 30 ዓመታት ኣብ ኩናት ሓድሕድ ተሸይማ ትርከብ ሶማል ባህርያዊ ነቕፅን ወራር ዕስለንበጣን ተደሚርዎ ኣሳት 2.8 ሚልዮን ህዝቢ ንኸቢድ ስእነት ማይን መግብን ተቓሊዑ ከም ዘሎ ሕብራት ሃገራት ኣብ ዝሓለፈ ወርሒ ኣተሓሳሲቡ። ኣብ ሓያሎ ከባቢታት እቲ ሃገር ብተኸታታሊን ራብዓይ እዋኑ ዝቐጸለ ትሑት ናይ ዝናብ ወቕቲ ነቲ ኣብቲ ሃገር ዝጸንሐ ኩነታት ደርቂ ከም ዘጋደደ ዝጠቐሰ ሕብራት ሃገራት ኣብ ማእከላይን ደቡባውን ሸነኽቲ ሃገር ልዕሊ 130,000 ዝግመት ህዝቢ ማይን መግብን ንምምእራር ከብቲ ጠለበጊዕን መጽዓኛና ሰኒዩ ይሳግም ከም ዘሎ ኣመልኪቱ። እቲ ኩነታት ብኸምዚ እንተቐፂሉ ክሳብ ወርሒ ሚያዝያ 2022 ኣብ ዘሎ ግዜ ካብ 16 ሚልዮን ጠቕላላ ብስ ህዝቢ ሶማል እቲ ፍርቂ ንሓደጋ ጥሜት ተቓሊዑ ተጸባይ ረድኤት ከይከውን ኣህጉራዊ ማሕበረሰብ ህጡፅ ሓገዝ ከበርክት ሕብራት ሃገራት ተማሕፂኑ። ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሐሙስ ፍጻሜታት ዜጋታት ብዝተኣስርዎ ዝጠፍኡላ ኤርትራ መንግስቲ ድማ ብዘይ ገደብ ስልጣን ልዕሊ ሕጊ ኮይኑ ኣብ ዘመሓድራ ዘሎ ሃገር ቅነ ልዕልና ሕጊ ጽንበል ምህላው ኣብ ልዕሊ ህዝቢ ኣሽከዓላሊ ክብሉ ዝተፈላለዩ ወሃብቲ ርእይቶ ኣብ ማሕበራዊ ሚድያታት ይገልጹ ኣለዉ። ልዕልና ሕጊ ማለት ዜጋታት ሓንቲ ሃገር ብምልኦም ካብ መራሕ ጀሚርካ ሰበስልጣንን ኣዘዝቲ ሰራዊትን ንሕጊ ተማዘዝቲ ምስ ዝኾኑ ማለት እዩ ዝበሉ ወሃብቲ ርእይቶ ኣብ ኤርትራ ንፕሬዚደንት ኢሳያስ ብሕጊ ካሓትት ሲትረፍ ክነቅፍ እውን ዝኽእል ኣካል ዘየሎ ክነሱ ቅነ ልዕልና ሕጊ ምጽንባል ህዝብን ምትላል እንተዘይኮይኑ ካልእ ዕላማ ከም ዘይብሉ ይጠቕሱ። መንግስቲ ኤርትራ ነቲ ኣብ 1997 ተነዲፉ ዝጸደቐ ቅዋም ዛጊጥ ኣብ ግብሪ ከም ዘይወዓሎ ይፍለጥ። እኳ ዳ በንጻሮቲ ናይ 1997 ቅዋም ከም ዝሞተን ካልእ ሓድሽ ቅዋም ክረቅቕ ምዃኑን ፕሬዚደንት ኢሳያስ ምግላጹ ይርስዕን። እዚ ኣብ ሰሙን እዚ ዝካየድ ዘሎ ቅነ ልዕልና ሕጊ ዜጋታት ምድላዋት ንትግባር ናይቲ ኣብ 2015 ዝተነድፈ ሕጊ ክፈልጡን ናጻ ምኽሪ ክረኽቡን ዝዓለመ ምዃኑ እዩ ሚኒስትሪ ፍትሒ ኤርትራ ዝእንፍት። ይኹን እምበር ብዛዕባ ዝተኣስሩ ወገናትካ ኣፍካ መሌካ ዘይተሓተሉን ገበን ዝፈጸመ ናብ ሕጊ ይቕረብ ኣብ ዘይትብለሉን ሃገር ብዛዕባ ሕጊ ፍለጡን ናጻ ምኽሪ ድማ ርኸቡን ምባል እንታይ ማለት ምዃኑ ንምርድ እውን ከም ዘጸግም ገለ ካብቲ ኣብ ማሕበራዊ ሚድያታት ዝዝርጋሕ ዘሎ ርእይቶታት የመልክት። ኣሜሪካ ምስ ምግሃዝ ሰብኣዊ መሰላት ተተሓሒዙ ኣዛዚ ወተሃደራዊ ስለያ ዩጋንዳ ሜጀር ጀነራል ኣቤል ካንዲሆን ዝርከቦም መኮንናት ማዕቀብ ከም ዘንበረት ተገሊጹ። እቲ ብክፍሊ ግምጃ ሃገር ተመሪሑ ብ7 ታሕሳስ ዝተመሓላለፈ እገዳ ኣብ ቁጠባን ፋይናንስን ዘተኮረ እዩ። ብምሕዳር ባይደን ሰበስልጣን ዩጋንዳ ኣብ ልዕሊ ዜጋታቶም ዘይሕጋዊ ምንሳርን ግፍዕታትን ዝኣመሰለ ምግሃዝ ሰብኣዊ መሰላት ይፍጽሙ ኣለዉ ብዝብል ክሲ ናብ ኣሜሪካ ዘእቱ ቪዛ ከይወሃቦም ዝእግድ ትእዛዝ
ኣብ ወርሒ ሚያዝያ ናይዚ ዓመት ዝመሓላልፍ እዩ እቲ ምምሕዳር ቀዲሙ ምስቲ ኣብ ትግራይ ዝካየድ ዘሎ ኩናት ተተሓሒዙ ንሓያሎ ሰበስልጣን ኤርትራን ኢትዮጵያን ናብ ኣሜሪካ ዝእቱ ቪዛ ከይወሃቦም ክኽልክል እንከሎ ንጠቕላላ ሓለቓ ስታፍ ሰራዊት ኤርትራ ጀነራል ፊሊጶስ ወልደ ዮሃንስ ድማ ኣብ ፋይናንስ ዘተኮረ እገዳ ከም ዘንበረሉ ይዝከር ኣሜሪካ ብርእሲ እዚ ኣብ ቁጠባውን ፖለቲካውን ትካላት ትግደፍ ከምኡ ድማ ሓላፊ ቁጠባ ናይቲ ትካል ኣቶ ሓጎስ ገብረ ህይወትን ሓላፊ ሃገራዊ ድሕነትን ጸጥታን ኤርትራ ብርጌደር ጀነራል ኣብርሃ ካሳ ተወሳኺ እገዳ ኣንቢራያ 25 ላዕለዎት ወተሃደራውያን ኣዘዝትን ሰበስልጣንን ደቡብ ሱዳን ድሕሪ ግጭት ኣብ ዘሎ መስርሕ ምዕቃብ ሰላም ህንጸትን ምርግጋእን ናብ ዝብል ኣጀንዳ ተመያይጦም ንሳቶም ኣብቲ ን5 መዓልታት ኣብ ሩዋንዳ ዞባ ሞሳንዘ ዘካየድዎ ዋዕላ ሓንቲ ብግጭታት ክትሕመዝ ዝጸንሐት ሃገር ተመሊሳ ናብ ሰላም ርግኣትን ህንጸትን እትምለሰሉ ገባባት ኣብ ዝብል ነጥብታት እዮም ብዕምቆት ዘትዮም እቲ ዋዕላ ኣብ ሩዋንዳ ክኸውን ዝተሓረየሉ ምኽንያት ድማ ብዓለታዊ ግጭት ዝሓለፈትን ኣብዚ እዋን እዚ ኣብ ኣፍሪቃ ካብ ዘለዋ ሃገራት ኣብ ዝሓሸ ርግኣት ምስ ዘለወን እትስራዕ ሩዋንዳ ተመክሮ ንምቕሳም ተባሂሉ ምዃኑ መርበባት ዜና ረድየን ኣብቲ ዋዕላ 16 ጀነራላት 4 ሚኒስትራትን 4 ድማ ኣባላት ባይቶ ደቡብ ሱዳን እዮም ተሳቲፎም እቲ ናይ ዘተ ዋዕላ ብሕቡራት ሃገራትን ኣካዳሚ ሰላም ሩዋንዳ ዝተባህለ ኣህጉራዊ ትካል እዩ ተወዲቡ ኣብዚ እዋን ዝያሳት 20 ዝኾነ ሃገራት ኣፍሪቃ ብቐጥታን ብተዘዋዋርን ኣብ ኩናትን ግጭትን እየን ዝርከባ ካብ ሱዳን ተፈልያ ካብ 2011 ኣትሒዛ ናጽነታ ዝኣወጀት ደቡብ ሱዳን ድማ ሓንቲ ካብኣተን እያ ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ዓቢ ፍጻሜታት 2021 ብደረጃ ዓለም ዝበዝሑ ጋዜጠኛታት ዝተኣስሩላ ዓመት እያ ክብል ኣብ ኒውዮርክ ዝመደበሩ ኮሚቴ ምጥባቅ ጋዜጠኛታት ገሊጹ እቲ ኣህጉራዊ ትካል ብ9 ታሕሳስ ኣብ ዘውፅኦ መግለጺ ኤርትራ ኣብ ትርከበን ሓያሎ ሃገራት 293 ጋዜጠኛታት ተኣሲሮም ከም ዘለዉ ሓቢሩ ኣብዚ ዓመት እዚ ቻይና ብዝኣሰረቶም 50 ጋዜጠኛታት ቀዳማይ ደረጃ ክትሕዝን ከላ ሚያንማር 26 ቪየትናም 23 ቤላሩስ ድማ 19 ጋዜጠኛታትን ጸሓፍትን ምቕያደን ሲፒጄ ኣብ ጸብጻቡ ጠቒሱ ኣብ ትሕቲ ሰሃራ ካብ ዝርከባ ሃገራት ኣፍሪቃ ኤርትራ ን20 ዓመታት ዳህዮም ማጥፊኣቶም ብዘላ ልዕሊ 20 ዝኾኑ ጋዜጠኛታትን ጸሓፍትን ቀዳማይ ደረጃ ሒዛ ትቐጽላላ ኣብ ኩናት ትግራይ ተሸይማ ትርከብ ኢትዮጵያ እውን ኣብ ናጽነት ፕረስ ብትገብሮ ዘላ ደረትን ጋዜጠኛታት ምእሳርን ንኤርትራ ስዒባ ካለይትላ ኤርትራ ንዝሓለፈ ዓመታት ብናጽነት ፕረስ ካብ 180 ሃገራት ኣብ ድሕሪት ተሰሪዓ ትርከብ ፍሉይ ልኡኽ ኣሜሪካ ኣብ ቀርኒ ኣፍሪቃ ኣምባሳደር ጄፍሪ ፌልትማን ኣብ ኢትዮጵያ ዝካየድ ዘሎ ኩናት ደው ዝብለሉ ተኽእሎታት ብዝምልከት ንምያጥ ናብ ግብፂ ሕቡራት ኢማራት ዓረብን ቱርክን ይበጽሕ ኣሎ 5 ታሕሳስ ዕዶቱ ጀመረ እቲ ፍሉይ ልኡኽ ኣብዘን ሃገራት ኣብ ጸንሓሉ ኣብ ተኽእሎታት ምቁራጽ ተኹስን ፖለቲካዊ ዘተ መንግስቲ ኢትዮጵያን ህወሓትን ክመክር ምዃኑ ዲፕሎማሰኛታት ይትንትኑ ኣቐዲሙ ናብ ዝተፈላለየ ሃገራት ዞባ ብምብጻሕ ተመሳሳሊ ጻዕርታት ዘካየደ ኣምባሳደር ፌልትማን ኩናት ኢትዮጵያ ብዘተ ክፍታሕ ዝብል ዘቕረቦ እማሜ ክዕወት ኣይከኣለን ኣብ ኢትዮጵያ ዝካየድ ዘሎ ኩናት ደው ብምባል ኩሎም ወገናት ናብ ዘተ ክቐርቡን ህጹጽ ረድኤት ናብ ዘድልዮ ህዝቢ ድማ ብዘይ ዕንቅፋት ክባጽሓን ትደፍእ ዘላ ኣሜሪካ ዘቕረበቶ እማሜ እንተዘይተዓዊቱ ኣብቲ ኩናት ኢዳ ኣለዎም ኣብ ልዕሊ ዝበለቶም ወገናት ተወሳኺ እገዳ ከተነብር ከም እትኽእል እያ ተጠንቀቕ ፍሉይ ልኡኽ ኣሜሪካ ኣብ ቀርኒ ኣፍሪቃ ኣምባሳደር ጄፍሪ ፌልትማን ብዘይካ ምስ ኤርትራ ምስ ኩሎምቶም ኣብ ኩናት ኢትዮጵያ ዝሳተፉ ዘሎ ወገናትን ጎረባብቲ ሃገራትን ክዘራረብ ከም ዝኽኣለ ይግለጽ መንግስቲ ፈረንሳ ኣቐዲሙ ብዝኣተወ መብጽዓ መሰረት ንሃገራት ኣፍሪቃ ዝውዕል 10 ሚልዮን ዶዝ ክታበት ጸረ ኮሮና ቫይረስ ብሓገዝ ከም ዝሃበ ኣፍሊጡ ሚኒስትሪ ጉዳያት ወጻኢ ፈረንሳ ኣብ 8 ታሕሳስ ኣብ ዘርግሖ መግለጺ 300 ናይቲ ኣስትራዜኔካን ፋይዘርን ዝዓይነቱ ክታበታት ብመንገዲ ሕብረት ኣፍሪቃን ውድብ ጥዕና ዓለም ዝሰርዖ ክታበት ናብ ኩሉ ናይ ምብጻሕ መደብ ኮቫክስን ናብ 38 ሃገራት ኣፍሪቃ ከም ዝተኸፋፈለ ገሊጹ ኣብ ዝመጽእ ዓመት 120 ሚልዮን ዶዝ ንምልጋስ መደብ ከም ዘሎን እቲ 73 ሚልዮን ድሮ ከም ዝተዳለወን እቲ መግለጺ ብተወሳኺ ኣመልኪቱ ኣብ ዝበዝሐ ሃገራት ዓለም ብዝሒ ናይ ዝተኸትቡ ዜጋታትን ልዕሊ 60 ክበጽሕ እንከሎ ኣስታት 1.3 ቢልዮን ብዝሒ ህዝቢ ዘለዎ ኣህጉር ኣፍሪቃ ግና ክታበት ክረክብ ዝኽኣለ ብዝሒ ህዝባ 200 ጥራይ ምዃኑ እዩ ዝግለጽ ሓያሎ ሃገራት ኣፍሪቃ ነቲ ብመደብ ኮቫክስ ዝረኽቦ ዘለዋ ክታበታት ኮሮና ቫይረስ ኣብ ምግታእ ኣብ ቅድመ ግንባር ንዝርከቡ ሓካይም ሰራሕተኛታት ትካላት ጥዕና ኣረጋውያንን ሕዱር ሕማም ዘለዎምን ዜጋታትን ቀዳምነታት ኣብ መሃብ ይርከባ
ኣብ ኣፍሪካ ኣብ መደብ ኮቫክስ ዘይተጸንበረትን ዛጊት ክታበት ጸረ ኮሮና ቫይረስ ዘይጀመረትን እንኩ ሃገር ኤርትራ ጥራያ። ሬድዮ ኤረና ናጻ ድምፂ ኤርትራውያን